ሰላም ጥዕና ይሃበለይ ተኸታተልቲ መደብ ዳሜራ ኢንተርቴይንመንት፣ ንሎሚ ዝተዳለወ ዕለታዊ ዜና እንሆ። ንምክትታልኩም ብኽብሪ ዝዕድም ዮሴፍ ተስፋ ብርሃነ። ፈለማ ኣርእስታቱ። ኣብ ትግራይ ዝርከቡ ኤርትራውያን ስደተኛታት ኣብ ዘሻቕል ኩነታት ከም ዝርከቡ ተሓቢሩ። ክልላት ኢትዮጵያ ናብ ትግራይ ሓይልታተን ይልእኻ። ቁጽሪ ኣብ ደቡብ ኣፍሪቃ ዝሞቱ ናዕበኛታት ልዕሊ 100 በጺሑ። ኣብ ጀርመን ዝሃረመ ሓያል ዝናብ ከቢድ ሓደጋ የስዕብ። ቁጽሪ ሞት ብማእከላይ ባሕሪ ሰንጢቖም ናብ ሃገራት ኤውሮጳ ክኣትዉ ዝህቅኑ ስደተኛታት ይውስኽ። ሄይቲ ሓላፊት ጸጥታ ቤት መንግስቲ እታ ሃገር ትቕይድ። ዝኸበርኩም ተዓዘብትና፣ ምስ ኣርእስታት ዜና ኢኹም ጸኒሕኩም፣ ዝርዝራቱ ይስዕብ። ኣብ ክልል ትግራይ ኣብ ዝርከባ መዓስከራት ዝርከቡ ኤርትራውያን ስደተኛታት ብሰንኪ እቲ ኣብቲ ክልል ዝካየድ ዘሎ ኲናት መነባብሮኦም ናብ ዝኸፍአ ደረጃ ወሪዱ ከም ዘሎ ትካል ስደተኛታት ውድብ ሕቡራት ሃገራት ሓቢሩ። ላዕለዋይ ተጸዋዓይ ናይቲ ትካል ፊሊፖ ግራንዲ ብ15 ሓምለ 2021 ኣብ ዘውጽኦ መግለጺ፣ ብሓይልታት ትግራይ ኣብ ልዕሊ ኤርትራውያን ስደተኛታት ማእሰርትን ምቕጥቃጥን ዘረፋን ዓመጽን ከም ዝተፈጸሞ ብምሕባር፣ ሓደ ኤርትራዊ ከም ዝተቐትለ ኣፍሊጡ። እቲ ሓላፊ ብምቕጻል፣ ዕጡቓት ምልሻ ትግራይ ኣብ ልዕሊ ኤርትራውያን ስደተኛታት ሕነ ናይ ምፍዳይ መጥቃዕትን ጭውያን ይፍጽሙ ከም ዘለዉ ብምግላጽ፣ ኣብ ልዕሊ ንጹሃት ስደተኛታት ዝወርድ ዘሎ ጎነጽን ምፍርራህን ደው ከብሉ ጸዊዑ። ብዘይካዚ እቲ ሓላፊ፣ ብኣማኢት ዝቑጸሩ ስደተኛታት ኣብ ከተማታት መቐለን ሽረን ከም ዝተኣሰሩ ብምጥቃስ፣ ንኹነታቶም ዝምልከት ካብ መንግስቲ ክልል ትግራይ መብርሂ ክወሃቦ ከም ዝሓተተ ኣብቲ ኣጋጣሚ ኣፍሊጡ። እዚ ከምዚ ኢሉ እንከሎ፣ ትካል ስደተኛታት ተመለስትን ኢትዮጵያ ማለት ኣራ ብወገኑ ኣብ ዝሃቦ መግለጺ፣ ነቶም ስደተኛታት ኣብ ሓጺር ግዜ ናብ ውሑስ ከባቢታት ከጉዕዞም መደብ ከም ዘለዎ ብምሕባር፣ ማሕበረሰብ ዓለም ኣብ ልዕሊ ስደተኛታት ኤርትራውያን ዝወርድ ዘሎ ኣደራዕ ክኹንኑ ጸዊዑ። ድሕሪ እቲ ዕጡቓት ሓይልታት ክልል ትግራይ ነተን ኣብ ትሕቲ ቁጽጽር ፍሉይ ሓይልታት ምልሻ ኣምሓራ ንዝነበራ ንከተማታት ኣላማጣን ከረምን ነጻ ምግባሮም፣ ካልኦት ክልላት ኢትዮጵያ ናብቲ ከባቢ ወተሃደራተን የጸግዓ ከም ዘለዋ ገሊጸን። ድሮ ብኣግኡ ክልላት ኦሮሞ፣ ሲዳማ፣ ደቡብ ወተሃደራተን ናብቲ ክልል ከም ዝለኣኻ ብመንገዲ ማዕከናት ዜናተን ኣቢለን ኣፍሊጠን ኣለዋ። መንግስቲ ኣምሓራ ብወገኑ፣ ሓይልታት ህወሓት ኣብ ልዕሊኣ መጥቃዕቲ ከም ዝፈጸመ ብምኽሳስ፣ ኣብ ልዕሊ መንግስቲ ትግራይ ኲናት ብምእዋጅ፣ ንዜጋታት ናይ ክተት ኣዋጅ ኣሕሊፋ ከም ዘላ ኣፍሊጣ። መራሕቲ ትግራይ ብወገኖም፣ ኩሉ እቲ ኣብ ትሕቲ ቁጽጽር ሓይልታት ኣምሓራ ንዝጸንሐ ከባቢታት ምዕራብን ደቡብን ትግራይ ክሳብ ዝቆጻጸርዎ መጥቃዕቶም ከም ዝቕጽሉ እዮም ዝሕብሩ። እዚ ከምዚ ኢሉ እንከሎ፣ ኣምባሳደር ኣሜሪካ ኣብ ሕቡራት ሃገራት ሊንዳ ቶማስ፣ ኣብ ክልል ትግራይ መጠን ሰፊሕ ኲናት ክለዓዓል ዝካየድ ዘሎ ሸበድበድ ውጽኢቱ ከቢድ ስቓይን ሞትን ብምዃኑ ብምግንዛብ፣ ኣብቲ ኲናት ዝሳተፋ ዘለዋ ኩሎም ወገናት ፍልልያቶም ወጊዶም ዲፕሎማሳዊ ዘተ ክገብሩ ኣብቲ ብትዊተራ ዝለኣኸቶ ጽሑፍ ጸዊዓ። ዛጊት ኣብ ክልል ትግራይ ኣብ ወርሒ ሕዳር 2020 ዝተወልዐ ኲናት ክሳብ ሕጂ ኣብ መላእ ኢትዮጵያ ዓቢ ፖለቲካዊ ነውጽን ዘይርጉእነትን ፈጢሩ ኣሎ። ኣብ ደቡብ ኣፍሪቃ ድሕሪ ምእሳር ፕረዚደንት እታ ሃገር ዝነበረ ጃኮብ ዙማ ስዒቡ ዝተፈጥረ ሓያል ህዝባዊ ናዕቢ፣ ኣብቲ ዕግርግር ናይ ዝሞቱ ቁጽሪ ውልቀ ሰባት ናብ 117 ክዓርግ ከሎ፣ ኣስታት 2200 ሰባት ድማ ከም ዝተሓየሩ ማዕከናት ዜና እታ ሃገር ሓቢረን። ኣምሳያ ናይዚ፣ መንግስቲ እታ ሃገር ኣብተን ቀንዲ ዕግርግር ዝተራእየለን ዓበይቲ ከተማታት ጆሃንስበርግ፣ ፕሪቶርያን ከምኡውን ኣብ ካልኦት ከተማታት ተዋፊሮም ዝጸንሑ 10,000 ወተሃደራት፣ ተወሳኺ 12,000 ወተሃደራት መዲቡ ነቲ ዕግርግር ምህዳእ ይቃለስ ከም ዘሎ ተሓቢሩ። እቶም ወተሃደራት ብድርዕቶ መካይን ተሓጊዞም ናይ ጸጥታ ስርሖም ይዓሙ ኣለዉ ዝበለ ሰብ መዚ እታ ሃገር፣ ናዕበኛታት ነቲ ዝተፈጥረ ኩነታት መዝሚዞም ትካላት ይዘምቱ ከም ዘለዉ ብምጥቃስ፣ ኣብ ልዕሊኦም ኣድላዪ ዘበለ ስጉምቲ ከም ዝውሰድ ኣጠንቂቖም። ከም ዝፍለጥ፣ ጠንቂ እዚ ዕግርግር ኮይኑ ዘሎ ወዲ 79 ዓመት ነበር ፕረዚደንት ጃኮብ ዙማ፣ ካብ ዓመተ 2009 ክሳብ 2018 ኣብ ስልጣን ኣብ ዝነበረሉ ግዜያት ብቤት ፍርዲ ክስታት ብልሽውና ስለ ዝተመስረተሉ፣ ንጻውዒት እቲ ቤት ፍርዲ ነጺጉ መብርሂ ክህብ ብምሕንጋዱ ግዳይ ማእሰርቲ ከም ዝኾነ ይዝከር። ኣብ ምዕራብ ጀርመን ሓያል ዝናብ ብምዝናቡ ብውሕዱ ደሃዮም ዘይተረኸበ ሰባት ዝርከብዎም ኣስታት 90 ሰባት ከም ዝሞቱ ደይሊ ሜይል ሓቢራ። እታ ኣብ ታሪኽ እታ ሃገር ዝለዓለ መጠን ዝናብ ከም ዝሃረመ እትገልጽ ጀርመን፣ ብኣማኢት ዝቑጸሩ መንበሪ ኣባይቲ ዜጋታት ከም ዝተሃመኾን መጠን ዝሞቱ ሰባት ክውስኽ ከም ዝኽእል ኣነጺራ። እዚ ከምዚ ኢሉ እንከሎ፣ ኣብ ጎረቤት ሃገር ቤልጅም እውን ብውሕዱ ሽዱሽተ ሰባት ከም ዝሞቱ ሰበ ስልጣን እታ ሃገር ኣፍሊጦም። ብሓፈሻ ኣብ ዝሓለፈ ቅንያት ገለ ሃገራት ኤውሮጳን ካናዳን ኣሜሪካን ዝርከበን ብዝተፈላለየ ክሊማዊ ምከት ክጥቅዓ ጸኒሐን ኣለዋ። እዚ ኣብ ጀርመንን ጎረባብቲ ሃገራት ኤውሮጳን ኣጋጢሙ ዘሎ ሓያል ዝናብ፣ ኣካል እቲ ኣብቲ ከባቢ ዘጋጠመ ክሊማዊ ለውጢ ክኸውን ከም ዝኽእል ክኢላታት ሜትሮሎጂ እታ ሃገር ይሕብሩ። ኣብ ዝሓለፈ ሽዱሽተ ኣዋርሕ ኣስታት 1146 ስደተኛታት ኣብ ማእከላይ ባሕሪ ከም ዝሞቱ IMO ማለት ዓለም ለኻዊ ትካል ስደተኛታት ኣብ ዘውፅኦ ጸብጻብ ኣፍሊጡ። እዚ ድማ ምስ ናይ ዝሓለፈ ዓመት ክነጻጸር ከሎ ቁጽሪ ምዉታት ብዕጽፊ ከም ዝዘየደ ኣነጺሩ። እቲ ትካል ብምውሳኽ ናህሪ ስደተኛታት ክሳብ ሕጂ ከም ዘይዘሓለ ብምሕባር መጠን ምዉታት ክውስኽ ከም ዝኽእል ብምእማን ስደተኛታት ብማእከላይ ባሕሪ ዝገብርዎ ዘይሕጋዊ ጉዕዞ ጠጠው ከብልዎ ኣብቲ ኣጋጣሚ ጸዊዑ። እዚ ከምዚ ኢሉ እንከሎ ኣብዛ ረጊጽናያ ዘለና ዓመት ኣስታት 31,500 ዘይሕጋውያን ስደተኛታት ብሃገራት ሰሜን ኣፍሪቃ ከም ዝደሓኑ እቲ ጸብጻብ ወሲኹ ሓቢሩ። ድሕሪ ቅትለት ፕሬዚደንት ጆቪነል ሞየስ ናብ ፍጹም ሕንፍሽፍሽ ኣምሪሓ ዘላ ሄይቲ ሓላፊት ጸጥታ ቤት መንግስቲ ዲሜትሪ ሃላርድ ኣብ ትሕቲ ቁጽጽር ፖሊስ ከም ዝወዓለ ተሓቢሩ። ንሱ ብቤት ፍርዲ መብርሂ ክህብ ኣብ ዝተደለየሉ ግዜ ክርከብ ብዘይምኽኣሉ ክሕየር ከም ዝተወሰነሉ ሰበ ስልጣን እታ ሃገር ሓቢሮም። በዚ መሰረት ዲሜትሪ ብሸለልትነት ጸጥታን ሓለዋ ተኸሲሱ ጉዳዩ ብቤት ፍርዲ ክረአ ምዃኑ ተገሊጹ። እዚ ከምዚ ኢሉ እንከሎ ፕሬዚደንት ኣሜሪካ ጆ ባይደን ሃገሩ ኣብ መርመራ ቅትለት ፕሬዚደንት ሄይቲ ዝተሓጋገዙ ሓደ ፍሉይ ጉጅለ ልኡኽ ናብ ሄይቲ ኣበጊሳ ከም ዘላ ኣፍሊጣ። ፕሬዚደንት ሞየስ ዝሓለፈ ሰሙን ኣብ መንበሪ ቤቱ ድሕሪ ዝወረዶ መጥቃዕቲ እዩ ብብረት ተቐቲሉ። ኣብቲ ኣጋጣሚ በዓልቲ ቤቱ እውን ከቢድ መጉዳእቲ ከም ዝበጽሓ ይፍለጥ።